ሰላም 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 ሰላም፣ ከመይ ቀኒኹም? መፂናኩም ከዓ ሎሚ ከምቲ ልሙድ፣ ያ ብዝኾነ ከምታ ፕሮሚስ ዝኣተናላ ፕሊስ ነዛ ቻነል 1000 ካይበፅሐት ወይ ከምንቕ ኢና ኢልና ዘለና ወይ ከምንቕ መዓልታዊ ቪድዮ ክንሰቅል ኢና ማለት እዩ። ሶ ፋር በፂሓ ኣላ፣ ከባቢ 950 ገለን ኮይና ኣላ። ስለዚ 1000 ኣብፅሕዋ፣ 1000 ኣብፅሕዋ ኣለና፣ ዘይተወድእ ኣለና፣ ንጅምር ኢና ዘለና። ስለዚ ከምቲ ልሙድ እዚ እንድሕር ኣዝዩ ጠቃሚ ኢልኩሞ ወይ እውን ጥቕሚ ኣለዎ እንድሕር ትብልዎ ኮንኩም ንእሽተይ ብዓቕምና ንገብሮ ዘለና ፕሊስ ሸር፣ ሰብስክራይብ፣ ስፔሻሊ 1000 ትእቶ። ካብኡስ ደሓን ብቕዓትና ሪኢኹም ወይ ሸር ትብሉና ወይ ከዓ ኣድ ትብሉና፣ ከምኡ እንተኮይኑ ከዓ ፀገም የለን። ስለዚ ካልእ ተመሳሳሊ ሕቶታት ኣሎ። ፌስቡክ ፐርሰናል ትሰድዎ ፀገም ዝበሃል ኣይኮነን፣ ግን እቲ ሕቶ ቮይስ ተገይርኩሞ ፅቡቅ እዩ፣ ወይ ከዓ ፅሕፍ ኣቢልኩም እቲ ሕቶ እምበር ክሓተካ ዶ ገለ እንድሕር ኢልካ ወይ ክድውለልካ እንድሕር ትፅበ ኣሊኻ ወይ ከዓ ትፅበይ ተሊኺ ቁሩብ ክብድ ዝበለ እዩ፣ ከም ዝፈልጥዎ ናብራ ህይወት ማለት እዩ። ሶ ዘለኩም ሕቶ እንድሕር ፅሒፍኩምለይ ኣብ ፌስቡክ፣ ናተይ ፌስቡክ ትፈልጥዎ ኢኹም፣ ደስበለ ተስፎም። ሶ እንድሕር ትፈልጦ ኮይነ ኣነ ራይት ኣወይ፣ ዋላ ኣብኡ እንተዘይመለስኩ ኣብዚ ዩቱብ ገይረ ቪድዮ ገይረ ንኣብነት ገለ ክልተ ሰለስተ ካብኡ ተበገሰ እዩ ቪድዮታት ማለት እዩ። ክምልስ እየ፣ ግን ክድውለልኩም ኣይትፀበዩኒ። I'm sorry for that። ኣብኡ እንድሕር ፅሒፍኩምለይ ግን ናይ ግድን የንብቦ እየ፣ ዘየንብቦ ከይመስለኩም፣ ክምልስ እየ ከዓ ማለት እዩ። ድሕር ዘይመሊሰያ ከዓ መይ ሰርች የድልያ ኣሎ ወይ እውን ልዕሊ ዓቕምና ኮይና ክትከውን ትኽእል እያ እታ ጉዳይ ማለት እዩ። ብዙሓት ኣለኹም ብዛዕባ እዚ ስፔሻሊ ናይ ግሩፕ 5 ትሓቱ ገለመለ። ስቲል ግሩፕ 5 ጋና እዩ ዘሎ። ሰሪሐ ኣለኹ ሓንቲ ቪድዮ ንዓኣት ገንዘብዋ ባዕልኹም ተምሃሩ። ናተይ መሰጅ ባይ ዘ ወይ ናተይ መልእኽቲ፣ I need you guys፣ ዝኾነ ሰብ እቲ ሶርስ ኤቭሪዌር እዩ ዘሎ። ስፔሻሊ ሎሚ ዋላ እንግሊሽ ቋንቋ ምኽኒት ገለመለ ነምፅእ ነርና። እግዚኣብሄር ሃቦም እቲ ትግርኛ እውን ኣእትዮሞ ኣለዉ ኣብቲ ጎግልስ። So whatever ክርዳእካ ተዘይክእሉ just if you change ናብ ትግርኛ እንድሕር ቀይርካዮ፣ so ከተንብቦ ትኽእል ኢኻ። So my focus ኩሉ ሻዕ ናተይ ፕላን ኣነ ሕጂ ጅምሮ ዘለኹ ግን እንታይ እዩ? ሰልፍ ኮንፊደንት ንምሕዳር ባዕሉ ንባዕሉ ከዓ ሰብ ምምሃር ማለት እዩ። እዚ ቻነል እዚ ምስ ዓበየ I hope ብዙሕ ከም ፕሮግራም ብዙሕ መደባት ክመፀ እዩ። ብዙሕ መደብ እዩ ዘሎ። ከም ግዜኡ ክንሪኦ ኢና ንቅድሚት እንዳረኣና እምበር ሞስትሊ ናይ ኤዱኬሽናል ሌክቸር እዩ እዚ። ኤዱኬሽናል ሌክቸር እዩ። ሶ እዚ ከዓ ሰልፍ ለርን ይኸውን ማለት ናይ ኩልኻ ብሓንሳብ ንምሃር እያ እታ ኣርእስቲ ኣብዚኣ። ያ ኩሉ ሻዕ ናተይ ዘተኩሮ ፋይናንስ፣ ኣካውንቲንግ ኤንድ ኢኮኖሚክ ኣብ ሰለስተ ኣርእስቲ እየ ሓይለይ ኣብኡ እየ እውን ከተኩር ዝደሊ። ሶ ክልተ ብኛምኛም ሓሊፉ ኣሎ። ናብታ ናይ ሎሚ ኣርእስትና ክንመፅእ ትማሊ ኢለኩም ነይረ። እንታይ ኢለኩም? ቅድሚ ወፍሪ ምግባር ከዓ ነጥብታት ክትፈልጦም ዝግባኣካ ኢልና ነርና። ኦኬ፣ ክሳብ 13 14 ነጥብታት ማለት እዩ። ካብአን ሓንቲ እንታይ ኢና ኢልናያ? ኮምፓውንድ ኢንተረስት። ኮምፓውንድ ኢንተረስት እንታይ እዩ ንዝብል ንፅባሕ ወይ ከዓ ንሎሚ ሒዘያ ከም ዝመፅእ ፕሮሚስ ኣትየ ነይረ ብታ ናይ ትማሊ ዝረኣኹማ ቪድዮ ተሊኹም። ሶ ኮምፓውንድ ኢንተረስት እንታይ እዩ? በቃ ገንዘብ ብኸመይ ይዓቢ ማለት ብሓፂር ገንዘብካ ብኮምፓውንድ ኢንተረስት እዩ ዝዓቢ። ኣብ ኢንቨስት ትገብሮ ድዩ ዋላ ኣብ ዝኾነ ትገብሮ ገንዘብካ ብኮምፓውንድ ኢንተረስት እዩ ዝዓቢ። እንድሕር ኢንቨስተር ኮንካ እዩ ዘለኹ ኣነ። If you are investor ገንዘብካ ብኮምፓውንድ ኢንተረስት እዩ። I know ገሊኡ ሲምፕል ኢንተረስት ኣሎ፣ ገሊኡ ከዓ ኮምፓውንድ ኢንተረስት ኣሎ። ኢቭን እቲ ሲምፕል ኢንተረስት ከማን እንድሕር ገንዘብ ኣዋፊርካዮ ኣዘ ሲምፕል ኬድካዮ እቲ ዝረኸብካዮ ሲምፕል ኢንተረስት እንደገና እንተዋፊርካዮ ኮምፓውንድ ትገብሮ ኣለኻ ማለት እዩ። ብዙሕ ዓይነት ኢንተረስት እዩ ዘሎ። ኣብ ክላስ ኣብ ፋይናንስ ከም ተምሃርናዮ ዲስካውንት ኢንተረስት፣ ፕሪሞ ኣሎ፣ ፕራይም ኢንተረስት ዝበሃል ኣሎ። There is like annual interest ዝበሃል ኣሎ፣ fixed, variable, that's a lot in finance ማለት እዩ። እቶም ንዓና ከገድስና ዝኽእሉ ግን ካብኦም ክልተ እየ ሒዘ መፅእ ዘለኹ ሎማዓንቲ፣ compound interest and simple interest። እዚኦም ምስ ዕብየት ናይ ገንዘብካ ኣዝዮም ዝተኣሳሰሩ ክሳብ ዝኾኑ እቲ ካልእ ናይ ፌደራልስ ናይ ካልእ ካልእ እዩ ዘሎ ማለት እዩ። ሶ ናብ ከም ልሙድ ናብ ሸረይ ክመፅእ እየ። ፅባሕ ግን ናይ CPA ዳታ ሪፖርት ኣለና። Hope good news. I'll see you guys tomorrow too with the CPA data. Inflation ናይ USA ከምቲ ዝበልኮ ዝሓለፈ እንታይ ኢለ ነይረ? ወርሒ 7 ቁሩብ ሃይ ኢንፍሌሽን ክኸውን ይኽእል እዩ። ምክንያቱ ወርሒ 7 ኩሉ ቬኬሽን ዝኸይድ፣ ፍላይ ዝገብር፣ ካልእ ብዙሕ ስፐንድ ገንዘብ ገይሩ እዩ ማለት እዩ። Most probably እቲ ሄድላይን ናህና 3% እዩ ነይሩ። ሶ ናይ ፅባሕ ቁሩብ ፍልይ ክትብል ትኽእል እያ፣ ክበዝሕ ይኽእል እዩ። We'll see what happen. I'll come tomorrow too. So yeah, ናብ ልሙደይ ናብ ሸር። Thank you። እንደገና ኣሕዋት እንታይ እዩ ኣብ ርእይቶኹም ሃብኒ። ኣነ I'm just ኩሉ ሻዕ ተምሃሮ ኢና ዘለና፣ ንመሃር ኢና ዘለና። ርእይቶኹም ዋላ ኣብቲ ሜድያ ደኣ ነዊሕ ደኣ ይግበር ይውፃእ ደኣ ካብ ዝወፅእ እምበር፣ ኣገባብ እንድሕር ኣመሃራ ወይ እውን ገለ ነገራት ርእይቶታት እንተሊኩም፣ I know ብዙሕ ኮምፕሌን ትገብሩላ እንታይ እያ ይርዳእኒ እያ። እንግሊሽ ተብዝሕ ኢኻ ደስ በለ። ኣኻ መልሓሰይ ቁርፅ ትበል፣ ኣነስ ሓራም ኣይብዝሕን ዘለኹ። እዚ ኩሉ ምሕዳር ኣጉዶ ገለ እንዳበልኩ ኣይብልን ዘለኹ። ስለዚ ንሳ ድሓን ፈልጣ እየ። ካልእ በቃ ሓጋዚ ዝኸውን ንዓይ ወይ እውን ኣመሃራ ኣገባብ እዚ ከምዚ ሕሸና ሌክቸር ከምዚ ክኸውን ኣለዎ ገለገለ ትብልዎ ርእይቶታት ኩሉ ሻዕ I am free guy። I need ኩሉ ሻዕ ተማሃራይ ኣነ ስቲል ተማሃራይ እውን ሰሚስተር እዚ ንክገርመኩም ክልተ ክላስ ይወስድ ኣለኹ ኣለኒ ናይ ፋይናንስ ክላስ ማለት ክመሃር የደሊ ዋላ ወዳእዮ ዋላ በፅሓዮ ተማሃራይ ኢኻ። So ናብ ርእስና ክንኣቱ ኮምፓውንድ ኢንተረስት ዝበሃል እዚ ትሪኦ ዘለኹም ኣልበርት ኣንስታይን እንታይ ኢልዎ ዘሎ ንኮምፓውንድ ኢንተረስት መበል ሻሙናይ ደረጃ ወንደር ኣብ ወርልድ ኢልዎ፣ መበል ሻሙናይ ደረጃ ሰሪዕዎ። So compound interest who like he እኮ who understand it earn it። ንዝፈለጦ ኮምፓውንድ ኢንተረስት ኤርን ይገብረሉ፣ ገንዘብ ይገብረሉ ማለት እዩ። ንዘይፈለጦ ግን ይኸፍለሉ። So that way it's compound interest ተፈሊጥካ ኤርን ትገብር ኢኻ፣ እንተዘይፈሊጥካ ግን ትኸፍል ኢኻ እዩ ዝብለና ዘሎ። So that means anything as investment፣ ብኢንቨስትመንት ኮይና ዋላ ሪል ኤስቴት እንድሕር ከይና it's kind of even though fixed interest, yes, it's compounded interest። ሬንታል እንድሕር ገዚእካ ናይታ ሬንታል ትረኽበላ ካሽ ፍሎው፣ እታ ካሽ ፍሎው ዝብልዋ ራእያ ካምታ ካሽ ፍሎው ማለት እዩ። ነታ ካሽ ፍሎው እንድሕር ኢንቨስት ትገብር ኣለኻ ኮምፓውንድ ትገብር ኣለኻ። ሓደ ብኣፕሪሲዬሽን ናታ ከዓ ኮምፓውንድ ትገብር ኣላ። So anything is compounded, so you should know compound interest ዝበሃል ማለት እዩ ዝብለና ዘሎ። So ሕጂ ንሪአን two interest to earn money ማለት እዩ። ክልተ ኢንተረስት ንገንዘብ ኤርን ትገብረለን ኢና ንብል ዘለና። ከም ወይ ዓንተቦ ዝበልኮ ብዙሕ ዓይነት ኢንተረስት ወይ ከዓ ናይ ወለድ ኣሎ። ብዛዕባ ወለድ ኢና ንዛረብ ዘለና። ኢንተረስት ክብል ከለኹ ብዛዕባ ወለድ እዩ። እዚአን ክልተ ግን ኤርን ትገብረለን ገንዘብ ኢልና ሰሚነን ኣለና። So simple interest ከምታ ትሪኣ ዘለኹም ቀላል እያ፣ ብዙሕ ኮምፕሊኬትድ ዘይብላ እያ፣ ቀላል እያ ማለት እዩ። ከርእየኩም እያ ኣብቲ ካልኩሌሽን። ኮምፓውንድ ኢንተረስት ግን that is a little complicated, that is the most important። እንታይ ኢልዎ ኣልበርት ኣንስታይን? ነዚኣ እንድሕር ትፈልጥ ኮንካ ኤርን ትገብር፣ እንድሕር ዘይትፈልጣ ኮንካ ግን ትኸፍል ይብለና ኣሎ። Can we say negative? How we gonna say payment? Okay, so ክልተ ኢና ዘለና፣ simple interest and compound interest። ምዚ ዝኸይድ ፊክስድ ኢንተረስት ኣሎ፣ ቫሪያብል ኢንተረስት ኣሎ፣ ኣኑዋል ኢንተረስት ኣሎ፣ like what you can the premium interest ኣሎ። There is a lot, but now let's focus in here two interest. So simple interest ዝበሃል it is simple interest calculated እዩ ዝኾኖ ዝራብሖ ብኸመይ ጌርካ እቲ ፕሪንሲፓል let's say እቲ 500 ቅርሺ ንበሎ ፕሪንሲፓል ዘዋፈርካዮ ገንዘብ or original እቲ ናትካ ኦሪጂናል ትብሎ እዚ ማለት እዩ። Amount of loan, whatever loan ዝወሰድካዮ ድዩ ወይ ከዓ ተዋፈርካዮ ድዩ ንዝሃብካዮ ንለንደር፣ ንስኻ ኣብዚ ግዜ እዚ as a lender ኢኻ፣ ካልእ ኢኻ ባሮወር ንበሎ። An interest rate that never changed, so ኣይቅየርን እዩ። Let's say እንታይ ኢና ክንብሎ መሲልኩም? ነዚኣ ሲምፕል ኢንተረስት ንስኻ 500 እንተዋፊርካ ንበላ በዚኣ 5% እንድሕር ትረኽበላ ኣሊኻ ን2 ዓመት እንድሕር ኮይና every year, that's very simple። ከምዚኣ ገይራ እያ ካልኩሌት ትኸውን። Very ከምዚ ቀሊል ኢንተረስት እዩ። እቲ ወለድ ወለድ ኣየምፅእን። እንታይ ደኣ ተን ዘዋፈርካየን ገንዘብ ንሰን ብክንደይ ኢንተረስት ዋፊርካየን ኣለኻ። Let's say CD ንበሎ፣ CD ምስ ብሲምፕል ኢንተረስት እዩ ዝዋፍር ማለት እዩ፣ ወይ ከዓ high yield saving CD ንኣብነት 5.45 ኣሎ ኣብዚ ግዜ እዚ ፐርሰንት። So ንዓመት በሎ ንዓመት CD ሓደ 500 ቅርሺ እንድሕር ኣዋፊርካ ብ5.45፣ that's all, 5.45% እዚኣ ተርብሕ። That's all the money you can get። እዚኣ ኮምፓውንድ እንድሕር let's say ዋላ ን2 ዓመት ተልና ንበላ ንኣብነት ማለት እዩ፣ instead of 12 months, 24 months ንበላ፣ ዋላ ን2 ዓመት ተልና ሓደ ዓመት ብከምዚኣ ትኸይዳ፣ እንደገና ካልኣይቲ ዓመት ከ እንታይ 500 ዝረብሖ 5.45%፣ that's all። ኣብዚኣ ትረኽበን ገንዘብ ኣብዚኣ ትረኽበን ገንዘብ ጥራሕ። ኮምፓውንድ ኢንተረስት ኮይና ግን እታ ትፍለ እያ ማለት እዩ። This is the calculation. Do you need this? You don't need it. ኣየድልየናን። እንታይ ደኣ ሲምፕል ኢንተረስት ምዃኑ ሲ ወለድ ወለድ ከም ዘይከፍለካ That's simple። በታ ዝረኸብካያ ክንደይ ኢንተረስት ኸድካ። Interest as I በሃል፣ principal as P, and then R as annual rate, annual interest rate ክንደይ ኢኻ፣ time ንግዜ። እዚ ኢንተረስት እዩ ትረኽቦ ዘለኻ ገንዘብ ማለት እዩ። ክንደይ ኢኻ? እዚ እታ 500 ዝበልናያ እያ። እዚኣ R rate of return ብ5.45% ዝበልናያ ኢና። እዚኣ ታይምስ ከዓ ንክንደይ እያ? እታ 2 ዓመት ዝበልናያ ማለት እዩ። ስዑ ኣብዚኣ ትረኽባ ገንዘብ ካልኩሌሽን። This is interest፣ ብሲምፕል ኢንተረስት ትረኽቦ ገንዘብ ማለት እዩ። So ክመፅእ እየ ድሓን፣ ካልኩሌሽን ኣለኒ መወዳእታ። ኩሉ ሻዕ ኣብ መወዳእታ ቪድዮ ናተይ it's very fun፣ ኣብ መወዳእታ እዩ ዘለኒ እቲ ዝበለፀ ቪድዮታተይ ማለት እዩ። ኮምፓውንድ ኢንተረስት ግን ፍልይ ዝበለት እያ። Compound interest is the interest you earn on interest። ወለድ፣ ነታ ወለድ ዝረኸብካያስ ናታ ከዓ ወለድ ትረክብ ማለት እዩ ሓፂሩ። ነታ ወለድ ዝረኸብካ ናታ ከዓ ወለድ ትረክብ፣ እዚኣ ማለት እዩ ኮምፓውንድ ኢንተረስት። So ኤግዛምፕል ኣምፂና ኣለና። ንኣብነት ሲምፕል ኢንተረስት ከም ወይ ዝበልናዮ 10,000 እንድሕር ኣፊርካ ንስኻ ብ4% ኢንተረስት ኣብ ጀስት ባንክ ማኒ ን2 ዓመት ከይደ ንበለን፣ 10,000 ብ4% ን2 ዓመት፣ ኣብ ቀዳመይቲ ዓመት ክንደይ ትረክብ? 400። ምክንያቱ 10,000 ዝረብሖ፣ 10,000 ዝረብሖ ብ4%። እንደገና ካልኣይቲ ዓመት ክንደይ ትረክብ? ልክዕ 400። ከምኣ እያ ትኸይድካ፣ 10,000 ዝረብሖ ብ4%። ስለዚ ኣብዚ 400 ረኺብካ ኣለኻ፣ ኣብዚኣ ኸ 400 ረኺብካ ኣለኻ። ጠቕላላ ክንደይ ረኺብካ? ኣብ 2 ዓመት 800 ቅርሺ ኢንተረስት። እዚ very easy, simple እዩ። ስፔሻሊ ንምሕዝነት፣ ንዓርኪ፣ ንሕዋት፣ ንገለ ትጥቀመሉ very it's good። ሲምፕል ኢንተረስት ተጠቂምካ ማለት እዩ ትህቦም። ኮምፓውንድ ኢንተረስት እንተሕር ኮይና this is the money grows ማለት እዩ። ኣብቲ ካልኩሌሽን ምስ ረኣኹም እዩ ክትግረሙ ኢኹም ማለት እዩ። The same amount ንጥቀም ኣለና፣ 10,000 ብ4%። So ክንደይ ተመላሲ ኣለካ ኣብታ ቀዳመይቲ ዓመት? ኣብታ ቀዳመይቲ ዓመት 400 ኣለካ። Year 1 ኢና ክንብላ እዚኣ፣ year 1። ኣብ ካልኣይቲ ዓመት ግን ራእይዎ፣ እዚኣ ምስ ወለዳ ክንደይ እያ መፅያ? 10,400 እንደ መፅያ ኣላ ምስተን ወለዳ ሓቀ። ኣብ ካልኣይቲ ዓመት እንታይ ትኸውን? ነዚኣ ካ ልክዕ ብ4% ነርብሓ። እታ ወለድ ከዓ ወለድ ንኸተምፅእ ትረባሕ ማለት እዩ። ኣብቲ ኣብ ካልኣይቲ ዓመት እንታይ ጌርናዮ? እታ ወለድ ኣየርባሕናያን። ኣብኣ ከላ እታ 10,000 ክሳብ ዝኾነት 10,000 ከይድና። ኣብዚኣ ኮምፓውንድ ግን እታ ዝረኸብናያ ቀዳማይ ዓመት ምስ ወለዳ ክልቲአን ጥቕጣል ኣብዚኣ ነእትዋ። ስለዚ 10,400 ከዓ ብ4% ንኸፍል። ስለዚ እዚኣ ክንደይ ክትመፅእ? 416 ቅርሽን ትመፅእ ኣላ ብካልኩሌሽን ማለት እዩ። ኤክስትራ 16 ገንዘብና ብኮምፓውንድ ኢንተረስት እንድሕር ኮይኑ እቲ ናይ ሓደ ዓመት ኢንተረስት ዝረኸብናዮ እንደገና ከዓ ናብ ካልኣይ ዓመት ክጅምር ከለካ ኢንተረስት የምፅእ ማለት እዩ። This is ገንዘብካ ብኸመይ ይባዛሕ ብኮምፓውንድ ኢንተረስት። ኣብቲ ዝሓለፈ ትሓቱ ነርኩም ኮምፓውንድ ኢንተረስት ከመይ እዩ? ኮምፓውንድ this is very easy። ወለድ ትረኽበሉ ገንዘብ እዩ ናይ ማርኬት ማለት እዩ። መሳርሒ ናይ ኢንቨስትመንት እዩ። So I hope no question ኣብዚ ማለት እዩ። Very simple። So ሕቶ ተሊኻ ፀገም ኣይኮነን፣ መልፀ ኢና። So compound interest, I like this sign. So ናይ ኮምፓውንድ ኢንተረስት ፎርሙላ ከምታ ኣብቲኣ ዝረኣናያ A it's the amount ማለት እዩ። ንኣብነት እዚኣ ክንደይ እያ እታ ኣማውንት? Let's say እታ 10,400 እያ ንብላ። እቲ P ባካ እቲ ፕሪንሲፓል እታ 10,000 ማለት እያ እዚኣ። ኣብ ካልኩሌሽን you don't need it if you want, like if you are learn finance guys, I'm more than happy to finance። እዚ ግሮው ምስ ገበረ ቪዥዋል እዚ ኣብ ሰሌዳ ክመፀ እየ። This is my favorite, I think so። ቁፅሪ ይፈቱ ግዲ ነይረስ ነዚ እውን ፅቡቅ ዝፈቱ ማለት 1 as 1 plus R ኩሉ ሻዕ ማለት እቲ ኢንተረስት ማለት እዩ። እታ ኢንተረስት 4% በልና 0.04 ኣላ እዚኣ ማለት እዩ። ክትመቕላ ኣለካ ንስኻ 4% divide 100 ማለት እዩ። N ንክንደይ እያ እታ ትኸዳ ዘለኻ? እዚኣ ኻ N ከዓ ኣብ ዓመት እያ፣ ሶሪ፣ ንክልተ 12 ከዓ ንመቕላ እዚኣ 12 N እቲ ሚንስ እዚኣ ኻ 12 ዝረብሖ ታይም ን12 ዝረብሖ ክንታይ እያ? ብ like 12 እዩ ብ2። If you do this calculation, forget this። እዚኣ እንድሕር ከምዚኣ ጌርኩማ ራቢሕኩማ እዚኣ ደማሚርኩማ it should be this first year ማለት። ብክልተ ስለ ዘላ should be 416። My bad, 416። So you don't need to know this. I'm just giving you how complicated it is, but I have a formula, simple and easy. እዚ ኣብ ፓወርፖይንት ብሰሌዳ ክምህሮ እየ ቀስ ኢለ፣ ደሓን ፀገም ዝበሃል ኣይኮነን። So simple interest ን compound interest ን። Simple interest ትኸይድ ድሕሪ ኮንካ it's very, yeah, very likely slope like that እያ ትኸይድ ማለት እዩ ገንዘብካ ማለት እዩ። ምክንያቱ 10,000 ኣዋፊርካ ድሕሪኡ 10,400 ኮይና፣ እንደገና ኣብ ካልኣይ ዓመት ከዓ 10,400 ስትሬት እያ ኮይና ማለት እዩ ኣብኣ ከላ። ሳልሳይ ዓመት ተኸይድካ ከዓ ከም እንዳበልካ ከም እንዳበልካ ትኸይድ፣ 400 400 ስቕ ኢላ እታ 400 ጥራሕ ትቕፅል በታ ዝኸድካ። ኮምፓውንድ ኢንተረስት እንድሕር ኮይና ግን ተቐዳመይቲ ዓመት 10,400 ኮይና ኣላ፣ እታ ካልኣይቲ ዓመት 10,416። That's why slope is coming, boom። ገንዘብካ በዚ እዩ ግሮው ዝገብር ማለት እዩ። ቅድሚ ናብቲ ካልኩሌሽን ዘዳለኹልኩም ምኻድ ናይ ኣክሽን ኣሕዋት፣ the more you start early፣ ንስኻ ኣቐዲምካ እንድሕር ጀሚርካ ገንዘብካ ኮምፓውንድድ እንዳኾነ ምስ ከደ፣ I know እዚ ኮምፓውንድድ እንዳኾነ ምስ ከደ፣ you, my friend፣ ንስኻ ዘይትፈልጦ ገንዘብካ ትርኢ ኣብዚ። We are talking about stock market ካልእ ካልእ ማለት እዩ። As long as ወዲ 20 ዓመት እንድሕር ጀሚርካዮ፣ ወርሓዊ እንድሕር ከዓ 200 ቅርሺ ተእቱ ኣለኻ፣ ወዲ 65 ጥሮታ ኾን 45 ወፍሮ፣ you know what, you can get 2.1 M, not with like thousands፣ 2.1 ሚሊዮን ኣከባቢ። Very simple calculation። ስለዚ it's good to start። ከም ወይ ናይ እቲ ፕሮቮ ናይ ቻይና ዝብል እንታይ እዩ? እታ ገረብ ትማሊ ክትትከል ነይርዋ። ትማሊ ተተኺላ ሎሚ እንታይ መምፀትልካ? ፍረ፣ እንቋቑሖ፣ ምጥሖ፣ ጋባ፣ ኣራንሺ፣ whatever it is። ትማሊ ተተኺላ እታ ገረብ ግን ሎሚ ትኸላ እዩ ዝብለካ። እታ ገረብ ሎሚ ትኸላ እንታይ ክትከውን? ክትዕንብብ እያ እንደገና። ሲምፕል ኢንቨስት ኢኻ፣ ላይክ ከምዚኣ እያ። ወዲ 20 ዓመት እንተትጅምር ነርካ 200 ቅርሺ ወርሒ ንዓኻሲ ናቲንግ ማለት ተይሲ ትሰርሕ ክሳብ ዘለኻ 200 ቅርሺ ወርሒ it's okay። ዋ man, my friend, why ንምንታይ ነዚኣ ስፔሻሊ ኣብ USA ትነብር ሰብ 200 ቅርሺ ብዓመት ዋላ ኡበራ ተስእ እንዶ ንሓደ መዓልቲ ሓንቲ ሰንበት ጥራይ እንድሕር ኬድካ ክትረኽባ ትኽእላ። So 2.1 ሚሊዮን ክትሕዝኻ by 65 years ማለት እዩ። እዚ ካልእ ኮምፕሊኬትድ የብልካን፣ ካልእ ስራሕ የብልካን። ኖርማል ሬጉላር ስራሕካ እንዳስራሕካ ኢንጆይ እንዳገበርካ ላይፍካ እንዳገበርካ ዝብል ዘለኹ ኣነ። ወዲ 20 ዓመት ምጅማርካ። So ስለምንታይ ናብ 2 ሚሊዮን? It's compounded. The interest comes interest, the interest comes interest. Especially 10% እንድሕር ኢንተረስት ትረኽበሉ ኮንካ፣ do you know what, with 7 years፣ ኣብ 7 ዓመት your money is going to be double። እንድሕር ለሰ 100,000 በፂሕካ ጀሚርካ ኣብ 7 ዓመት 200,000 ይኸውን ኣሎ። And then another 7 ዓመት ከዓ ናይቲ 200,000 ከዓ ዳብል ክትከውን እያ። So 400,000። Think that, boom, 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 within 7 years እዩ ዳብል ዝኸውን። 72፣ rule of 72 ዝበሃል ኣሎ in finance። I don't know ኣብ ምሂረ ዶ ይፈልጥ ኣይፈልጥን እምበር። So my message is in here, especially the youngest ደቂ 20 ዘለኻ። Of course I'm not lucky፣ ኣይረኸብኮን ዝዕድል እዚ። So ሕጂ እየ ዝመሃሮ ዘለኹ። Of course ዋላ ክንዲ ናትኩም ኣይሓዝና እምበር ፍርቂ ክንሕዝ ንኸውን ደቂ 65 ንስከና ማለት እዩ። Okay, ሕጂ let's get it right in here። ዕላማኻ፣ ጉዳይካ፣ ስራሕካ ኩሉ ዓንቀፅ ካይገበረካ ናብዚ ክትከይድ ትኽእል ኢኻ ማለት እዩ። So let me show you that my calculation, how the mystery you find ማለት እዩ። Very much ልክዕ ረኣይዋ፣ 50,000 ንጀምር ኣለና። እዚኣ እንታይ by the way calculator.net እዚ ይፈትዎ ኣነ ብጣዕሚ። እዚ ዋላ when I was ኣብ ክላስ እናኸድኩ ፕሮፌሰር ናህና ሳምፕል እዚታት እዩ ይጥቀመሉ እዩ፣ ካብኡ ዘምፃኽዎ ማለት እዩ። ኦንላይን እዚ it's free, you can use, everybody ክጥቀመሉ ይኽእል እዩ። So 50,000 ብሲምፕል ኢንተረስት ናይ ክልቲአን ፎርሙላ እየ ከሪአኩም፣ ናይ ክልቲአን ካልኩሌሽን እየ ከሪአኩም ማለት እዩ። 50,000 ብሲምፕል ካልኩሌሽን ወይ ከዓ ሲምፕል ኢንተረስት ጌርካ ካልኩሌት ግበራ፣ 10% ይመለሰካ፣ ን20 ዓመት ይኽድ። ኣብነታት፣ ምክንያቱ ቅድሚ ናብዚ ምፅኣይ ስቕ ኢለ ናምበር ዘእትወሉ ነበርኩ፣ ዝዳለወሉ ነበርኩ እየ። ካልኩሌት እንድሕር ጌርካዮም ኣሕዋተይ፣ ልክዕ ዳ ቶታል ኢንተረስት ክንደይ ረኺብካ ኣለኻ? እስኪ 100,000። በቃ ንስኻ ካብ ጅባኻ ከዓ 50,000 እንከደን። So ጠቕላላ 150,000 ኣለካ። ውዝ ኣብ 20 ዓመት ብሲምፕል ኢንተረስት እየ ዘለኹ። ሕዘኒ ደኣ። እቲ ማዕረ ክንደይ ሲምፕል ኢንተረስትን ኮምፓውንድ ኢንተረስትን ፍልልይ ከም ዘለዎ። እቲ ኮምፓውንድ ዝገብር እዩ። እቲ ሲምፕል ግን ስትሬት ዝኸይድ። እዚኣ ን20 ዓመት ጥራሕ ሲምፕል ካልኩሌሽን ከምዚኣ እንዳገበርካ ክትከይድ ትኽእላ። ትሪኣ ኣለኻ ከምዚኣ እንዳበልካ 50,000 ዝረብሖ ብ10 ዝረብሖ ብ20። ሲምፕል 100,000። See that? ኩሉ ሻዕ ኣብ ቀዳመይቲ ዓመት 5,000፣ ኣብ ካልኣይቲ ዓመት 5,000 ኣይቕየርን ዘሎ እኮ። ኣብቲ ባላንስካ ይቕየር ኣሎ፣ ምክንያቱ እቲ 5,000 ይማልእ ኣሎ። ግን እቲ ኮምፓውንድ እንተዝኸውን ነይሩ ነዚ መርብሖ ኢንስተድ ኦፍ ታሽም 5,000፣ 5,000፣ 5,000 ጥራሕ ካብ ወርሒ ትረክብ ን20 ዓመት ኢንተረስት ማለት ናተን 50,000። Still it's good money. Like ካብ ኣብ ባንክ ኮፍ ዝብል፣ ብኢንፍሌሽን ዝብላዕ still ዋላ ብሲምፕል ኢንተረስት ተኾነ እውን ፅቡቅ እዩ ማለት እዩ። ግን here you go. እታ ካልኩሌሽን ርኢኹም ኣኹም፣ we don't have to. If I don't want this compound interest ክገብር እየ ሕጂ። ኮምፓውንድ ኢንተረስት ክገብር እየ 50,000 one more፣ ን20 ዓመት ኢና ከይድና። ኢንተረስት 10፣ ኣንዋል ክንገብራ ኢና፣ ክንቅይራ ኢና ብዓመት ማለት እዩ። ኣዲሽናል የብለይን። ዜሮ ካልኩሌትድ። Like, it's very simple. ወላ ሓንቲ ገበርካን 50,000 ኢኻ ዋፊርካ ዘለኻ፣ ወርሓዊ ወሰካላ፣ ካልእ ወሰካላ፣ 50,000። At the end of the year፣ ድሕሪ 20 ዓመት ክንደይ መፅያ? 336,000። Almost ናይታ ሲምፕል ኢንተረስት ልዕሊ ዕፅፋ። The same money። እቲኣ ብኮምፓውንድ ስለ ዝኸደት እያ። ክንደይ ረኺብካ ኢንተረስት? ሰባ 286። ኣብታ ሲምፕል ኢንተረስት ክንደይ ከ ተረኺቡ? 100,000 ጥራይ። So ንስኻ 50,000 ሕጂ ኮፍ ዝበለ ባንክ ተልካ ኣብ ገንዘብ እንድሕር፣ ሓደ መዓልቲ ከሪኦኩም እየ ሓንቲ ስታክ ማርኬት ማዕረ ክንደይ እዩ ሓቂ ድዩ? ኖርማል ኣን ኣቨሬጅ 10% ዘይረክብ ዳርጋ የለ። ኖርማል እዩ ዝብለኩም ዘለኹ። ዋላ 2008 ርኢና ኒዳ፣ ያ፣ ታሽም ርኢና፣ ክራሽ ርኢና ምሽ? ኦኬ፣ ዋላ ሽዑ ኔጌቲቭ ተኾነ ናይ ቅድሚ ናይ 200 ናይ 300 ዝያዳ ስለ ዝነበሩ ኣን ኣቨሬጅ 10% እዩ። ወረ ገለ 13% እዩ። ሲምፕል እዚኣ እንድሕር ን30 ዓመት ኮፍ ኣቢልና እታ 50,000 ኣይተንከፍናያ ስቕ ኢልና ኢንዴክስ S&P እንድሕር ከፊትና ስቕ እንተኢልናያ እዚኣ ን30 ዓመት ስቕ እንተኢልናያ ንስኻ ወላ ሓንቲ ግበርና። My friend, it's gonna be about 872,470. 872,000። ኣይወሰኩን። ኣነ ተጣፍየ ጥራሕ ሓንሳብ 50,000 ኣእትየስ ደርብየሲ ኮፍ ላይፈይ ጥራሕ ገይረ። Very, very simple. ኣብ ኢንዴክስ እንድሕር ኣዋፊርካዮ ንኣብነት ማለት እዩ። So ኢንዴክስ ብጣዕሚ ፅቡቅ ዘለዎ እዩ ማለት እዩ። S&P ማለት እዩ። ስለ ዝፈትዎ እየ። ንህለኩም just 4,475 ናይዚ ሂስትሪ እንድሕር ርኢና ናይዚ ዓመት ድዩ ናይ ገለ እንድሕር ቁሩብ ነዊሕ ከድና it's gonna be, it's very profitable እዩ። 5 years እንድሕር ከድና ራእዩ ቅድሚ 5 ዓመት እንታይ ነይሩ ዋጋ ንሓንቲ ሸር ራእያ ከባቢ 2,400 ገለን ነይሩ። ኣብዚ ሰዓት ራእያ 4,000 ገለን፣ ዳብል 50% within 5 years ልዕሊ 50% ኮይና ኣላ ማለት እዩ። ኣብዚ ኣዋፊርካ እንተትኸውን ነርካ እታ 50,000 ከምኣ ጌርካ ሓንቲ ኣብዚኣ ገዚእካያሲ ከምዚ እንዳበለት ልዕሊ 50% like ወኒና ምሃለወት ማለት። Of course ሕጂ ዳውን እዩ ዘሎ ኣብዚ ግዜ እዚ። ያ፣ ንኣብነት ሎማዓንቲ ኔጌቲቭ 0.7 ኣሎ። እንታይ እዚ ፅባሕ ፈሪሁ ኣሎ ማርኬት። CPI ዳታ ፅባሕ እንታይ ክመፀና እዩ? I don't know, we don't know that. So it's kind of scared market. ካልእ እውን ኣሎ ኮምፕሊኬትድ ምስኡ ዝኸደ እቲ our economy is kind of እቲ ናትና ክሬዲት ቁሩብ ዳውን ኮይኑ ስለ ዘሎ ቁሩብ ነቲ ማርኬት ፀሊና ኣሎ ማለት እዩ። So as high ንኣብነት 4,778 ከምዚ ነይሩ ቅድሚ ኢንተረስት ፈደራል ምውሳኾም ማለት እዩ። ራእዮ 4,700 2021 ሽዑ ሃይ ነይሩ። ኣብዚ ሰብ እዚ ማርኬት ክንቆርፅና ምስ ጀመሩ ኣብዚ ብዙሕ ሰብ ሸይጡ እዩ። የስ፣ ዋላ እቲ ይውሓድ ይብዛሕ እምበር ኣብዚ ብዙሕ ኢና ሸጥና ማለት እዩ። We are out ካብዚ፣ ምክንያቱ ማርኬት ዳውን ከም ዝኸዱ we know that፣ ኢንተረስት ይውስኹ ስለ ዝነበሩ። Then it's right time ኢንቨስት ካ ትገብር፣ ትምለስ፣ ሕጂ ከዓ ይቕፅል ማለት እዩ። Who cares? ግን ዘውፅእ እውን የብልካን ካብዚ ኢንዴክስ ማለት እዩ። Mostly this is in USA ማለት እዩ። በዚ ኢንዴክስ እውን ባዕልኻ ካ ኢንዴክስ ትሰርሕ ትኽእል ኢኻ። M1 Finance ቅድሚ ሕጂ ሰሪሐ ኣለኹ፣ ድሕሪ ሕጂ እውን ከምፅኦ እየ ማለት እዩ። So this is how ማለት እዩ። ናብቲ ወዲ 20 ኣብነት ከምፃልኩም እዩ። እዚ ሰብ ወዲ 20 ዓመት እንድሕር ከይኑ 200 ቅርሺ ኣምፂኡ ኣሎ፣ ጀሚሩ ኣሎ፣ ን45 ዓመት ከይዱ ኣሎ። ሲምፕል 10% ኢንተረስት ገይሩ ኣሎ ኣንዋሊ። ኣብ ማንዝሊ ክንበል ኣብ ወርሒ ማንዝሊ እያ ትቀይራ ማለት። እታ ካልኩሌሽን ልመድዋ ኣሕዋት፣ እዚኣ ጀስት ፕራክቲስ ግበሩላ። ኣብ ወርሒ 200 ቅርሺ ካ ይወስኽ፣ ብ200 ምግስ ኣብ ወርሒ 200 ቅርሺ፣ end of each month calculated 2.1 million. What do you mean this? ክንደይ ኣውፂኡ ገንዘብ? 108,000 ጥራሕ ገንዘብ እዩ እኮ። My friend, look that። ን45 ዓመት ኦኬ ዕድመ ክበካ ክትከይድ ኢኻ፣ ፀገም ዝበሃል የብለን። እንተዘይከድካ just make sure ትገብሮ ግበሮ ማለት እዩ። ትመውት እንድሕር ኮንካ ሲ don't forget that trust, right? ሓደ ኣካውንታንት ክፅሕፈልካ ክእል ትረስት ትገብራ። ኣነ what happened ንዓራ ኣጋጢመኒ እንድሕር መይተ ንደቅኻን ሰበይትኻ ድዩ በዓልቲ ቤትካ ወይ ከዓ ሰብኣይ እንተሊካ ሰብኣይ whatever it is። 2.1፣ 2 ሚሊዮን ኢንተረስት እቲ ኣሎ ሰብ ዝረኣዩ። That's like Warren Buffett. That's how they are millionaires and billionaires now. ወዲ 90 ዓመት ኮይኑ ልዕሊ ክንደይ ቢሊዮንስ ኣሎ ማለት። This is the compound interest. Starting principal ናትካ ሲ 200 ቅርሺ እያ እታ ባላንስካ። ኢንተረስት ካብታ 200 ቅርሺ ክንደይ ረኺብካላ? 134 ኣብታ ቀዳመይቲ ዓመት። So this is how it works ማለት እዩ። Yeah, we can speak ብዛዕባ እዚ። Let me stop this. ብዛዕባ እዚ ናይዚ ከምዚ ካልኩሌሽን ተምፂኻ ብሕልፊ ርእስኻ ኢኻ ትሓምም። What's going on, where I am, what I am doing ኢኻ ትብል ማለት እዩ። ስለዚ እንታይ ክንብል፣ ብዙሕ ካይነተሓወሶ፣ ብዙሕ ኣርእስታት እንዲ ብቲ ርእስኻ መዓት ዝመፀካ ካይነተሓወሶ ደሓን፣ ኣብ ቀፃሊ በይኑ እውን በበይኑ እውን ስለ ዝመፅእ። So start, you gotta start the action። ክትጅምሮ ጥራሕ እዩ ዘለካ። ነዚ ኩሉ ንብሎ ዘለና ብልጫ ብውሕድ ገንዘብ ብሕልፊ ወዲ 20 ዓመት፣ ወዲ 20 ገለን ዓመት እንድሕር ኮንካ 108,000 ኣብ 45 ዓመት ኣውፂኻ ሲ 2 ሚሊዮን ትረክብ ኣለኻ። Market is changing ኣሕዋት። It doesn't mean ከምዚ ዘለዎ እውን ኣይቀፅልን። It's just እንዳኸደ እዩ ዝኸይቶ። ንስኻ ሽዑ መንቋዕኳዕታ ክትፈጥርካ ብሕልፊ ሃፍ ሚሊዮን ገለገለ ምስ ኮነልካ እውን "Hey, do I have to do this? Oh no, let's do this." ናብ ሪል ስቴት ሸይጠ ንዑ ሪል ስቴት ገብሮ እየ፣ ኮመርሻል ገዝየ፣ ቢዝነስ ገዝየ፣ whatever. If you're doing business to number one ማለት እዩ። So how your money could be double, like as a compound interest 10% እንድሕር ኢልና ኣብ 7 ዓመት ዳብል ዝኸውን። ኣብ ቢዝነስ እንድሕር ከይድካ ከዓ ግን like maybe ኣብ ዓመት ዳብል ክትገብሮ ትኽእል ኢኻ። ብ50,000 መጀመሪ ጀሚርካ ሲ why not next year 100,000 earn ዘይትገብር as a gross? I'm not talking gross ኣይኮንኩ ዘለኹ፣ net እየ። Gross maybe 500,000 ክኸውን ይኽእል እዩ። Cost of goods sell like 400,000 ክኸውን ይኽእል። You have 100,000 ማለት እዩ። What I mean is like 300 cost of goods sold, cost of goods sold 300,000, then you have 200,000. ካብ 200,000 ገዛ ክራይ ኣለካ፣ ረንት ኣለካ፣ ሰራሕተኛ ኣለካ፣ ገለ ኣለካ፣ 100,000 ከዓ ይቕንሶ። So you can earn 100,000. So simple. So we have to work hard, like let's work our brain ማለት እዩ። So ክንመፅእ ኢና፣ ጠጠው እኳ ኣይንብልን ብብዙሕ መንገዲ። ከምቲ ልሙድ ምሳኹም ፀናሕኩ ደስ በለ። ኣብ ኮመንትኩም ክፅበየ፣ ዝኾነ ነገር ክዕረ ዘለዎ እንድሕር ኮይኑ ብዓንተቦይ ክእርሞ ስለ ዘለኒ። የቐንየለይ። ሰላምኩም ብዛሕ። ባይ ባይ።